ዓለም፣ ኣዜብ እየ። ሕጂ ከዓኒ ብዛዕባ መለነን ሒዘልኩም መፅየ ኣለኹ። መለነን እንታይ ማለት እዩ? እንታይ ጥቕሚ ኣለዎ? መለነን እንታይ እዩ? ኣበይ ይርከብ? እንታይ ጥቕሚ ኣለዎ? ሰብ ከ ነዚስ ይፈልጦ ድዩ? ማእታን ንኽገልፅ ኢለ እየ። ንምንታይ ንዓናስ መለነን ኣብዚ ግዜ እዚ ከምዚ ትዛረቢ ስለ ትብሉኒ፣ መለነን ንዓና እንታይ የድልየና ክንፈልጥ ድሕን ተባሂሉ፣ ኣብቲ ናትና ከም ባህሊ፣ ከም ኩርዓት፣ ከም መንነት ይጠቕመና እዩ ኢለ ስለ ዝኣምን፣ መለነን እንታይ እዩ ድሕን ተባሂሉ ብሓፂሩ፣ መለነን ካብ ፀሓይ ተፀሊና ንረኽቦ ሕብርና ዝቕይረልና። ኣብኡ ከሎ ሕጂ ረፈረንስ ክበኩም እየ፣ ግን ከም ረፈረንስ ክኾነና እንታይ እዩ ኣብ ርእስና ክርዳእና ማእታን፣ ፀሓይ ድሕን ወቂዓትና ንፅልም። እንታይ እዩ ዘፀልመና? እቲ ሕብሪ፣ ዝፀለመ ሕብሪ ብዙሕ መለነን ኣለዎ። ድወሓደ ፅልሚ ድሕን ቅይሕ ኢሉ ወይ ፅዕድው ኢሉ ዝጎደሎ መለነን። መለነን ማለት ሕጂ ከም ቻርኮል ካርቦን እዮም ዝብልዎ። ካርቦን እያ ከማን ትበሃል። ካርቦን፣ ሕጂ ካርቦን 12 እዩ ዝበሃል። እሱ መለነን እዩ። እቲ መለነን ንእሽተይ ክገልፆ ክፍትን እየ ጥቕሙን፣ ድሕን ደይብልና ከዓ ጉድኣቱን። ኦኬ፣ ኣይ ሆፕ ክዓጅበኩም፣ ደስ ክብለኩም፣ ንክንመሃር ኢለ እየ ኣምፅዮ። ድሕን ኮመንት ኣለኩም ዝያዳ መግለፂ ድሕን ትደልዩ ኮንኩም ወይ ከዓኒ፣ ብዝኾነ ከም ኣመልና ክንመሃር ኢና። ከምቲ ኣነ ድህበኩም ኢንፎርሜሽን ንስኹም ከማን ኢንፎርሜሽን ትብሉ፣ ካብሃትኩም ከማን ንመሃር እየ ካብቲ ፊድባክኩም። ትግርኛይ ከማን እንዳተመሓየሸ፣ ብዙሕ እንዳተመሓየሸ፣ ብዙሕ ዘይፈልጦ ቃላት እንዳፈለጥኩ፣ ብዙሕ ዘይጥቀመሎም ቃላት እንዳተጠቀምኩሎም፣ እንዳማዕበለ ትግርኛ ይኸይድ ኣሎ። ካብቲ ናይ ቀደም ክሪኦ ሕጂ ዝበለፀ ኮይኑ ረኺበ ኣለኹ ይብል ኣነ። እዚ ሕጂ ንዕናይ ናብ እዚ ኣዳልየ ዘለኹ። ፈትወኩም እየ። እዚኣ ፈትወኩም እየ ምባል ንሓደ ሓደ ሰባት ገለ ዝክርታት ተምፃሎም ግዲ ኮይና ደስ ኣይብሎም እዩ። ግን ኣነ ኩሉ ግዜ ድብል፣ ተፋቂሩ ዝዓበየ ቆልዓ ፍቅሪ ኣይሕርቆን እዩ። የፍቅረካ እየ ክበሃል ከዓ ይወስዶ እዩ። ገለገለ ሰባት ግን ይኸብዶም እዩ፣ ይርዳእኒ እዩ። ግን ንዓይ የፍቅረኩም ክብል ብጣዕሚ እዩ ደስ ዝብለኒ። ያ፣ ሶ ኣይ ሆፕ ሓንጎልና ከዓ ክለማመዶ ነዚ ዓይነት ዘረባ። ኦኬ፣ መለነን። መለነን ኣብዚ ዓለም እዚኦም ኢንጂነሪ ናይ መፅናዕቲ ናይ ባዮሎጂ፣ ናይ ኢንጂነሪንግ ኢና ንሕና፣ ናይ ባዮሎጂ ኢንጂነሪ ተዳኢሎም መለነን እዮም ድፅንዑ፣ ካልእ ነገር ድፅንዕዎ ነገር የለን። ኣቢሎም ኣቢሎም ኣብ መለነን እዩ። ኦኬ፣ መለነን ካርቦን፣ ናይትሮጂን፣ ኦኬ፣ ሃይድሮጂን ኤንድ ኦክሲጂን እዩ ዘለዎ ኣብ መለነን። ኦኬ፣ ኣብቲ መለነን ውሽጢ ንሱ እዩ ዘለዎ። ግን ኣብኡ ከለኻ ብሓፂሩ መለነን ፀሓይ ክወቕዓና ከሎ ንዓና ሕብርና ዝቕየር። ሕጂ እዚ መለነን፣ ፀሓይ ድሕን ወቒዕና ምሽ ቫይታሚን ዲ ይህበና እዩ ንበል ኢና። ፀሓይ ኣውቅዕዎ ዝቆልዓ ይበሃል እዩ ምሽ። ፀሓይ ኣረጊትን ቆልዓን ኣዕፅምቶም ከዓ ክተርር ፀሓይ ይውቅዑ። ያ፣ እዚ ኣባና ልሙድ እዩ። ፀሓይ ይውቃዕ፣ ብዙሕ ነገር ፀሓይ ነውቅዖ። ያ፣ ሕጂ ኮሚኒኬት፣ ሕጂ ንኣብነት ፀሓይ ጨራዕራዕራዕ ከተብለና ከላ፣ ናን ቨርባል ኮሚኒኬሽን ይብልዎ። ቨርባል እዚ ኣነ ንዓኻትኩም ዝዛረበኩም ዘለኹ ብዘረባ ምርድዳእ እዩ። ብፅሑፍ ምርድዳእ፣ ብደይ ፅሑፍን ብደይ ዘረባን ምርድዳእ ከዓ እዛ ፀሓይ ክትሃርመና ከላ ቆርበትና ክስምዓና ከሎ ናን ቨርባል ኮሚኒኬሽን ይብልዎ። ኦኬ፣ ሶ ንሕና እዚ ዓለም ናን ቨርባል ኮሚኒኬሽን ምስ ሰብን ፍጥረታን ትገብር እያ። ሕጂ መለነን ከዓ ኣብ ኩሉ ነገር ኣሎ። ንምንታይ ድዮም እዞም ተረኣእቲ ድብሉ ኩሉ ነገር ህይወት ኣለዎ ዝብሉ? ኩሉ ነገር መለነን ስለ ዘለዎ እዩ። መለነን የብልካን፣ መለነን ዘይብሉ ኣብዚ ዓለም ክነብር ኣይኽእልን እዩ። ናይ ፀሓይ ኤነርጂ ዘይብሉ ኣብዚ ዓለም ክነብር ኣይክእልን እዩ። ድቡ እዮም ቀደም ኣባሓጎታትና ፈላጣ ስለ ዝነበሩ ንፀሓይ ደኣምኑ ዝነበሩ። ምክንያቱ ፀሓይ ብዙሕ ስራሕ ስለ ትሰርሕ ኣብ ዓለም፣ ግን ከም ድንቁርና ኮይኑ ይረአ እዩ። ኣነ ድብሎ ሕፅረት ናይ ፍልጠት እዩ። ሕጂ ግን እዚ ጠቃሚ ኢለ ስለ ዝኣመንኩ ብብዙሕ መዳያት እየ ኣምፅዮ። ፀሓይ ክንዲ ምንታይ ታራ ከም ዘለዋ ኣብ ዓለም፣ ንሕና ፀሓይ የላን፣ ንሕና ከም ዘየለና ክንፈልጥ ክንክእል ኣለና። ስለዚ ብኡ እያ ፀሓይ ትኽበር። ከማን ወርሽፕ ይገብሩ ነይሮም ንፀሓይ፣ ምክንያቱ ዓቢ ታራ ኣብ ናይ ላይፍ ስለ ዘለዋ። ምክንያቱ እቲ ፀሓይ ትሰዶ ሬይዝ ንሕና ክንሪኦ ኣይንኽእልን ኢና። ረፈረንስ ከዓ ክበኩም ትፈልጥዎ፣ ረፈረንስ ኤሌክትሪክ ኣይረኣይን እዩ። ድሕኒ ሒዝካዮ ግን የቃፅለካ። ረፈረንስ እዚ እዩ ረፈረንስ። ኦኬ፣ ኣነ ድብሎ ረፈረንስ እዚ ከምዚ ዓይነት ረፈረንስ ድሕን ፎከስ ጌርኩም እዚ ዓይነት ረፈረንስ ፋክት እንደ ድብል ኣነ እንታይ እዩ ኢሉ ሓደ ፋክት ነጊርና ኣሎ። ኤኒዌይ፣ ደረጋግፀልና ነቲ ንምሃሮ ዘለና እምበር ኣነ ኣሽማት፣ ኣነ ክምሃር ከለኹ ኩሉ ሰብ 25 ረፈረንስ ክገብር ከሎ ኣነ ካብ 30 ንላዕሊ ረፈረንስ፣ ምክንያቱ ከመይ ገይረ ረፈረንስ ከምፅእ ክእለት ስለ ዘለኒ ሎሚ ረፈረንስ ክበኩም እየ። ግን እዚ እቲ ካብ ረፈረንስ ምሃብ ኣነ ፈልጥ እየ፣ ኩሉ ሰብ ኣይኮነን ናብኡ ሪፌር ከይዱ ዝብል፣ ግን እቲ ንፈልጦ ረፈረንስ ክህበኩም። ፀሓይ ክትወቕዓና ከላ እቲ ስምዒት ዝህበና፣ ኦኬ፣ ኮሚኒኬት ትገብር ኣላ ምሳና ማለት እዩ ፀሓይ። ኦኬ፣ ሂ እዮም ዝብልዎ ንፀሓይ፣ ከም ኣታ እዮም ድቆፅርዎ፣ ንመሬት ከዓ ከም ኣቲ ወይ ንወርሒ ከዓ ከም ኣቲ። ግን ያ፣ ከምኡ እዩ። ሕጂ ኣብዚ ቀሪበዮ ዘለኹ ክኸይድ በብሓደ ቲክ እንዳግበርኩ ማእታን ከይሓልፎ። ኦኬ፣ መለንን ኣብ ማይ ኣሎ፣ ከምዚ ኣብ ቆርበትና ዝበልኩም ኣብ ቆርበትና ኣሎ፣ ኣብ ጠፈር ኣሎ። ጠፈር ሰማይ እዩ። ሰማይ ብርሃን፣ መንግስተ ሰማይ ገለ ገለ ኢና ንሓስቦ፣ ግን ፋክት ጠፈር ጸልማት፣ ድቕድቕ ጸልማት እዩ። ኦኬ፣ ሕጂ ኣብኡ ደሎ እቲ ጸልማት ወይ ከዓ ጥርሑ ድብሎ ኣብ መጽሓፍ ቅዱስ መሬት ጥርሓ ነበረት፣ እሱ እንድዩ። እቲ ጥርሑ ካብኡ፣ እቲ ካብቲ ጸልማትን ምስ ናይ ፀሓይን ምስዚኣ ናይ መሬትን ምሳና ተሓዋዊሱ እቲ መለነን ስለ ዘለና ኣነ ንስኻን ክንረዳዳእ ንኽእል። ኣነ ንስኻን ክንረዳዳእ ብፍጹም ኣይንኽእልን ኢና፣ ድሕን መለነን የብልናን። ከማን ክትነብር ኣብዛ ኣይትኽእልን ኢኻ። እቲ ዘይረአ ፍሪኩንሲ ንዓና ኣብዛ መሬት ዘንብረና። ኦኬ፣ ሕጂ ኣብ ጠፈር ኣሎ፣ ከምዚ ዝገልጾ ዝጸናሕኩ ኣብ እምኒ ኣሎ፣ መለነን ኣብ እምኒ ኣሎ፣ ኣብ ኣግራባት ኣሎ፣ ኣብ ኣቁጽልቲ ኣሎ። ብብዝሒ ከማነይ እዞም ዓበይቲ ፕሮፌሰራት ክምህሩ ከሎ ብመሽሩም፣ መሽሩም ቃንጥሻ ዓሶ ድዩ ዝበሃል ብትግርኛ? ቃንጥሻ ዓሶ ጽልም ዝበለ ብኡ እዮም ዝምህሩ። ኣብኡ ዝያዳ ጻዕዳ ምሽ ኣሎ፣ ጻዕዳ ቃንጥሻ ዓሶ ኣሎ፣ ብራውን፣ ብጣዕሚ ብራውን ናብ ጸሊም ዝኸደ ኸ ኣሎ። ብጣዕሚ ብዙሕ ሚነራላት ዘለዎ። ኦኬ፣ ድሕን ንዕኡ በሊዕካ ከማነይ ብዙሕ ነገራት ለውጥታት ኣሎ ይብልዎ እዮም። ኤኒዌይ፣ መለነን ኣብ ኩሉ ከም ዘሎ፣ መለነን የብልካን ህይወት የብልካን፣ ኣብዚ መሬት ክትነብር ኣይትኽእልን ኢኻ። ኦኬ፣ እዚ መለነን እዚ ከዓ ጸሊም እዩ። ኦኬ፣ ሕጂ እዚ ኣብ ኣግራብ ኣሎ። እዚ ንዓና የራኽበና፣ ከምዚ ክገልጾ ዝጸናሕኩ ሕጂ እዩ። ብድምፂ ብብርሃን ንኽንዘራረብ ዘኽእለና ኤለመንት ወይ ከዓ ፍሪኩንሲ ኣለዎ። እዚ ሕጂ ክብሎ ዝጸናሕኩ ማለት እዩ። እቲ መለነን እቲ ምስጢር ዝበሃል እቲ ናይ ኣምላኽ ነገር ስምዓካ እዩ እምበረይ ክትገልጾ ኣይትኽእልን ኢኻ ዝበሃል ነገራት እዚ እዩ። እዚ ኩሉ መርመራ ናቱ እዩ። ኦኬ፣ ኦፍኮርስ ነቶም ትሕዝ ዝበሉ ብማተርያል ፊዚካል ነገር ሂቦም ኣብኡ ንሳቶም ነንሕድዶም ክቋራቆሱ፣ ንሳቶም መጽናዕቶም እቶም ኢንጂነሪንግ እቲ ሪሰርች ዝግበር ግን ብእንታይ እዩ ዝበሃል እዩ? ብመለነን እዩ። ኦኬ፣ ኦኬ፣ this is done። ኦኬ፣ ኣብዚ ዝበዝሐ መለነን ዝበለጸ፣ ዝበዝሐ መለነን ዝበለጸ። ምኽንያቱ፣ ኦኬ፣ ዝበዝሐ መለነን ማለት ሕጂ ጸሊም ድሕን ኮንካ፣ ብጣዕሚ ጸሊም ድሕን ኮንካ ዝያዳ መለነን ኣለካ። ሓደ ሓደ ግዜ ከዓኒ ሰባት ኣለዉ ምሽ፣ ዋላ ጸለምቲ ይኹን እምበር እቲ ጽልሞም ፍኹስ ዝበለ ጽልሚ። ሕጂ ውሕድ መለነን ኣሎ። ገሊኦም ግን ዋላ ቀይሕ ሕብሪ እምበር ዝበዝሐ መለነን ትረኽበሉ። ሕጂ ንኣብነት ሓደ ሓደ ሰባት ቀያሕቲ ኮይኖም ኣብዚ ናይ ኢዶም ወይ ኣብዚ ናይ ብርኮም ወይ ኣብዚ ናይ ጡቦም ኣሎ፣ ቦታታት ኣሎ። ብጣዕሚ ብጣዕሚ ጽቡቕ ጽቡቕ ተወቀጠ ብጸለሎ ድመስል ሰባት ኣለዉ ምሽ? ሕጂ እዚኣቶም ዝያዳ መለነን ከዓ ኣለዎም ማለት እዩ። ካብቶም ኣብ ኩሉ ፋሕ ዝበለ መለነን። ኦኬ፣ መለነን ድሕን ደይብልካ፣ ካብ ብዙሕ ነገራት ኢኻ ትብል ክትነብር ኣብዚ ከማን ኣይትኽእልን እያ። ዝጎደለ ድሕን ኣለካ። ኤኒወይ፣ ተር ኢለ ክብሎ። ሕጂ ዳርጋ ተረዳዲእና ኣለና። እንታይ መለነን ዋላ እዚኣ ተደይቀጽልኳስ ኣለኩም፣ ብቁዕ እንታይ ዝበሃል ማለት እዩ ብመለነን። እዚ ከዓ ዓቕልኹም ኣይፅበብኩም ከም ኩሉ ግዜ ዝብሎ ኣነ ባዕለይ ከንብቦ እየ። ኦኬ፣ ፕሊስ ድሕን ጽን ኢልኩም ሰሚዕኩምኒ ዲስክሪሚኔት ከይገበርኩም ንሓንጎልኩም ኣይትሃብዎ። ዲስክሪሚኔት ክገብር ኦፐን ኮንኩም ኣጽንዕዎ። ኦኬ፣ ማለት፣ ፍለጥዎ፣ ኖሌጅ ስለ ዝኾነ ጥቕሚ ኣለዎ። ድሕን እዚ ሰሚዕኩሞ ጥቕሚ ኣለዎ። ብዙሕ ነገራት ከዓኒ፣ ለውጢ ክመጽእ እዩ ኣብ ናታትኩም ህይወት፣ ኣብ ኣተሓሳስባኹም፣ ኣብ ብዙሕ ነገራት። ንዑ ኢለ ኣነ ዘምጽኦ። ኦፍ ኮርስ ደቂ ንጉሳት ኢኹም። እዚ ናታትኩም ዝነበረ እዩ ጥራሕ፣ ብብዙሕ ነገራት ስለ ዝተዳኸምና እዩ። ከምቲ ቀደም ዘዳኸሙና ሕጂ መዳኸሙና ኣላ። ሲሚላ ዋላ ሓንቲ ሓድሽ ነገር ኣነ ኩሉ ግዜ ብለ it's recycling, it's repeat, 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 repeat። ዋላ ሓንቲ ሓድሽ ነገር የለን። ኩሉ ኣረጊት ይብል መሓዛይ፣ ኩሉ ኣረጊት እዩ። ኤኒወይ፣ ኦኬ፣ እዚ ዝበዝሐ መለነን ድሕን ኣለካ፣ ኦኬ፣ ኮኦርዲኔሽን ይህልወካ። ኮኦርዲኔሽን ማለት ሕጂ ንኣን ክትሰኩዕ ከለኻ ጽቡቅ ጌርካ ትሰኩዕ፣ ክትስዕስዕ ከለኻ ርዝም ይህልወካ። ከምዚ እሲልካ ኣይትብልን፣ ምሻለ፣ ጽቡቅ ኣሰዓስዓ፣ ብዙሕ ነገራት፣ ወይ ከዓ ነብስኻ ፎኪስ ይኸውን ብብዝሒ ስለ ዘለካ። እዞም ንፉዓት ስፖርታውያት ገለ መለ መብዛሕትኦም ምሽ ጸለምቲ እዮም፣ እዞም ተባኣስቲ ዋላ ገለ፣ ምክንያቱ ነብሶም ፎኪስ ስለ ዝኾነ። ኦኬ፣ ሶ ዓበይ ጥቕሚ ኣለዎ ይብል። ኦኬ፣ ይህልወና ንኣብነት፣ ከም ሳዕሳዕቲ ኢለ ኣለኹ። መዓስ ከም፣ ድሕን ብዙሕ መለነን ኣለካ። እትዮም ናይ ቀደም፣ ንፈልጥ ኢና ምሽ፣ ድሕን ሞቶም ቀሪቡ መዓስ ከም ዝሞቱ ይፈልጡ እዮም። ነብሶም ተሓጺቦም ይጋደሙ፣ መዓስ ከም ዝኸዱ ይፈልጡ እዮም። ዋላ ኣቆልዑት ከዓኒ ቀልጢፎም ዲቨሎፕ ይገብሩ። ዋላ ወዲ 7 ወርሒ ኮይኑ ብእግሩ ክኸይድ ይኽእል፣ ይዛረብ። ወዲ 3 ዓመት ኮይኑ ድሕን መለነን ብብዝሒ ኣሎ፣ ጠጠው ኢሉ ንዓቢ ሰብኣይ ሰላም ከመይ ውዒልኩም እተው በሉ፣ ኣደይ ኣላ ኣደይ የላ ንብል። እዚ ንፈልጦ ኢና ምሽ? ያ፣ ኣብዚ ዓዲ ወዲ 3 ዓመት ኣይኮነ ወዲ 7 ዓመት ከምኡ ክገብር ኣይክእልን እዩ። መለነን ኢኻ እዚ። ኦኬ፣ መዓስ ከም ዝሞት ንፈልጥ ኢና ኢና ግለጽ የብለኒ ኣሎ እዚ። ኦኬ፣ ድሕን ከምዚ ገይረሉ ክገልጾ ኣለኒ ማለት እዩ። ገሊጸዮ ኣለኹ። ምክንያቱ ሰባት ናይ ቀደም፣ ምስ ነብሶም ብዙሓት ከዓ ድሙቓት ስለ ዝኾኑ ብዙሕ መለነን ኣለዎም። መዓት መጺኦም ክንታይ ገይሮም መዓስ ከም ዝኸዱ ብዙሕ ነገራት ፍልጠታት፣ ክእለት ናይ ፍልጠታት ኣለዎም። ኦኬ፣ ቆልዑ ቀልጢፎም ይምዕብሉ። እቲ፣ ዋላ ኣብ ማህፀን ከሎ ዋላ ምስ ወፁ፣ ቀልጢፎም ምምዕብሉ። ሕጂ ሓደ ግዜ ኣነ ነጊረኩም ነይረ፣ ሓንቲ ቆልዓስ ሓደ ጦር ሰራዊት ሒዝዋ ወሲድዋ፣ ከይዱ ድሕሪ ክሸይን ድዩ ዋላ ክዳን ንኸውፅእ ነብሳ ከተድሕን ስለ ዘለዋ እቲ መለነን እዩ ዝሕግዘካ። እዚ እቲ መለነን ክህልወካ ከሎ በሊሕ ትኾን። ሃዲማ ከይዳ ብታቦት ሒዞም ነቲ ንዓኣ ከድሕንዋ ተኸድዎ፣ እታ ቆልዓ ኦልሬዲ ሃዲማ ከይዳ ጸኒሓቶም ምሽ። ሕጂ እዚኣ ቆልዓ ቆልዓ እያ። ኦኬ፣ ዓበይቲ ኣንስቲ ድሕን ሰሪቖማን ክሃድማ ዘይክእላ ኣለዋ። ኣብ ጋዜጣት ብዙሕ ነንብብ ኢና። ኦኬ፣ እታ ቆልዓ ግን ብዙሕ መለነን ስለ ዘለዋ ኣብዚ፣ ካብቲ ናይ ቀደም መመሪ፣ ካብቲ ናታ ላይፍ፣ ካብቲ ናይ ቀደም ሓንጎል ኣነ ዝብሎ እቲ ኣንኮንሽስ ማይንድ፣ ካብኡ፣ ከመይ ጌራ ከም ተምልጥ ንኸተድሕን ነፍሳ፣ ስለ ደለዋ በቲ ናታ ቆርበታ በቲ ኢንፎርሜሽን ሃዲማ ነፍሳ ድሒና። ስለዚ ኣቆልዑት፣ እንታይ ይገብሩ ይፈልጡ እዮም። ዝያዳ መለነን ዘለዎም ብጣዕሚ ብዙሕ ነገራት ክገብሩ ይኽእሉ እዮም። በላሕቲ እዮም ዝኾኑ። ድሕን ብሕልፊ መሬት ጥጡሕ ተነጺፉሎም ብጣዕሚ ብጣዕሚ በላሕቲ እዮም። ንሕና ግን ከምኡ ይትግበር ጌጋ ጌጋ ስለ ንበሃል ይድቆስ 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 እንተደየሎ ሙሉኣት እዮም ዝኾኑ። ኦኬ፣ ሕዋሳትና ብስርዓት ይሰርሕ። ሕዋሳትና ብስርዓት ይሰርሕ። ኩሉ እቲ ሕዋሳትና እቲ ኦርጋንና ብስርዓት ይሰርሕ። ንኣብነት፣ ኦኬ፣ መለነን ኣደ ድቂ ክትሕዝ ከላ እቲ መለነን እዚ፣ መለኖሳይት ዝበሃል እዚ እቲ ሴል እዩ። እዚ ስእሊ ኣብዚ ገይረ ዘሎ መለኖሳይት ዝበሃል ሴል እዩ። ኦኬ፣ ከምዚ እዩ ዝመስል እቲ ክትሪኦ ከለኻ እቲ እንታይ እዩ ዝበሃል እቲ መለነን። ሕጂ እቲ ቆልዓ ኣብ ማህፀን ከሎ እታ ነጥቢ ጸላም እዚኣ ፋሚሊያር ትኾኑ ኢኹም ደላ ኣብቲ ቆልዓ ክብል ክዓቢ ከሎ ኣብታ ነጥቢ እቲ ኩሉ ኢንፎርሜሽን፣ እግሪ፣ ናይ ዓይኒ፣ ናይ ስኒ፣ ናይ ጸጉሪ፣ ናይ ኩሉ ኣካላት ኣብኡ ኣብኡ እቲ ኢንፎርሜሽን ኣሎ። እቲ መለነን እዩ እቲ ኢንፎርሜሽን ዝህብ። ኦኬ፣ እቲ ቆልዓ ብስነ ስርዓት ክዓቢ። ዳትስ ዋይ ኣዴታት ክጠንሳ ከለዋ፣ ዋላ ኣነ ናተይ ኤክስፔሪየንስ እዩ፣ ወይ ናይ ኣሕዋትኩም፣ ናይ ኣዴታትኩም፣ ናይ ኣንስትኹም ድሕና ኣለኩም። እዚ ረፈረንስ እዩ። ረፈረንስ ትብሉ፣ እዚ ረፈረንስ ክሳደን ጽልም፣ ካብቲ ቅድሚ ምጥናሰን ከብደን ጽልም፣ ብዙሕ ነገራት ብሕልፊ ምጽላም ሓሮሮ። ኣነ ጠኒሰ ከለኹ ንጓለይ ጎረረይ ብጣዕሚ ጸለሎ መሲሉ ነይሩ፣ ከብደይ ጸለሎ መሲሉ ነይሩ። ብጣዕሚ ደይ ናተይ ናይ ናተይ ብጣዕሚ ይፈላለ ነይሩ ምስ ገጸይ ዋላ ምስ ካልእ ኣካላተይ። እዚ እቲ መለነን እቲ ቆልዓ ብውሽጡ ኮይኑ ደድለዮ ካብ ደገ ስሒቡ ብቆርበተይ ክዓቢ ከምኡ ማለት እዩ። ኣነ ጥራሕ ዘይኮነስ ኩለን እተን ኣዴታት፣ እተን ፈጣራት ዝብል ቆልዓ ኣብ ማህፀን ኣደ እዩ ዝፍጠር ብሓገዝ ናይ ፀሓይ። ብዙሕ ነገራት ኣነ እዚታት ክዛረብ እየ፣ ግን በብ ንእሽተይ ገይረ ክህበኩም እየ፣ ማእታን ክቀለልና ንክንርዳእ። እዚ ጉግል ክትገብሮ ትኽእሉ ኢኹም፣ ክትርእይዎ ትኽእሉ ቪድዮ ከመይ እቲ ቆልዓ ከም ዝምዕብል ካበይ ረፈረንስ ቃለ መዓልቲ ክህበኩም እየ። ኤኒወይ፣ እዚ ከዓኒ ናይ ቆልዓ ወዲአ ኣለኹ። ሕዋሳትና ብስነ ስርዓት ክሰርሕ ነብስና ፎኪስ ይኸውን ኢለ ኣለኹ። ነብስና ፎኪስ ይኸውን። ኣዴታት ክጠንሳ ከለዋ ተዛሪበ ኣለኹ። መለነን ከም ዳርክ ማተር እዮም ዝፈልጥዎ። ዳርክ ማተር እቶም ትምሃሩ ትምህርቲ ዝወፈርኩም ወይ ከዓኒ ኣብዚ ወይ ከምዚ ናተይ ዓይነት ደለኩም ወይ ከዓኒ ኣብ ናይ ሳይንስ ገለ ዳርክ ማተር፣ ዳርክ ማተር ድሕን ጉግል ጌርኩሞ ምስጢራዊ ነገር ማለት እዩ። እቲ ደይተፈለጠ እዚ ሕጂ ከም ጠፈር ዝበልኩኹም ጸሊም ጸልማት ምዃኑ ሰብ ብዙሕ ኣይድያ ኣለዎ፣ ሓሳብ ኣለዎ። ኣብኡ መንግስተ ሰማያት ኣሎ፣ የሱስ ኣሎ፣ እግዚኣብሄር ኣሎ፣ ፓራራራር ኖ፣ ጸልማት ኣሎ እየ ድብል ኣነ። እቶም ዝጽዕሑ ከማን ከምኡ እዮም ዝብሉ። This is fact. ኦኬ፣ ሕጂ መለነን ከም ዳርክ ማተር ኢሎም እዮም። ምክንያቱ መለነን ድሕን ኢሎም ኩሎም እዞም መለነን ዘሎ ወ እቲ ድምቕ ዝበለ ወ ክብሉ እዮም። ሕጂ ዳርክ ማተር እዮም ዝብልዎ። ጽቡቕ ከ ኤኒወይ። ኦኬ፣ ከም ዳርክ ማተር እዩ ዝፍለጥ፣ ግን ንሓፋሽ ከፍልጥዎ ኣይደልዩን እዮም። የፕ፣ እዚ ድማ ብፒናል ግላንድ፣ ኦኬ፣ ፒናል ግላንድ እዩ ዝፍለጥ። ኦኬ፣ ብፒናል ግላንድ እዩ ዝፍለጥ። ኦኬ፣ ፒናል ግላንድ ኣነ ቅድሚ ሕጂ ተዛሪበልኩም ነይረ። ሙሴ ንመን እንታይ ርእይዎ? ኣብ ፒናል ግላንድ። ኦኬ፣ ቅድሚ ሕጂ ኣነ ተዛሪበሉ ኣለኹ፣ ኣብኡ ከይደ ክዛረብ ኣይደሊን እየ። ኣብዚ እዩ ዝስራሕ። ኦኬ፣ ኣብ ውሽጢ ናይ ሓንጎልና እዩ ዝስራሕ። ሓንጎልና ድሕን ፋንክሽን ደይገበረ፣ እዚ ኣካላትና ፋንክሽን ክገብር ክንቀሳቐስ ኣይክእልን እዩ። ድሕን እንግሊዝ ተጠቂመ ከዓኒ፣ ንስኻትኩም ከማን ኣነ ሰማዓኩም ኣለኹ፣ እንግሊዝ ትዛረብ ኣነ ግዳ ክንደይ ዓመታት ኣብዚ ገይረ፣ ፕላስ እዚ ጽሑፍ እዚ መብዛሕትኡ ይቐልል ብእንግሊዝ ክትዛረበሉ ከለኻ ካብ ብትግርኛ። ኦኬ፣ ሕጂ መለነን ህይወት ኣለዎ። ባዮሎጂ መጽናዕቲ፣ ኩሉ መጽናዕቲ ዝግበር ዋላ ሓንቲ ካልእ መጽናዕቲ የለን። ዝኾነ ነገር ካብ ትሕቲ መሬት ክትረኽቦ ትኽእል ኢኻ። ወርቂ፣ ኣዕጽምቲ ኢለኩም ሲ ንእሽተይ ገሪሙኩም እንታይ ኮይኑ ገለ ገርመኩም። ኦኬ፣ ትቕበሩ ምሽ ኣለኹም? ንቅበር ንክንደይ ቢልዮናት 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 ዓመታት ተቐቢርና። እንታይ ደኣሉ ደሎ ኢልኩም እስኪ ሕሰቡ። እዚ ንሕና ንነብሮ ዘለና ናብራ ቀደም እዮም እኮ ዝነብርዎ ነይሮም ብዝለዓለ ስልጣኔ፣ ብዝለዓለ ስልጣኔ። ምሽ እዚ ሕጂ ዌስት ድሃልኽ ፔትሮል የህልኹ፣ ኤሌክትሪክ የህልኹ፣ ድሃልኽ። ቀደም ብደይ ምህላኽ ብንፋስ ትፈልጡ ኢኹም፣ ብንፋስ ማኪና ከም ትዘውር። ሕጂ ከዓኒ ኣብ ካልእ ከይወስደኩም፣ ኤኒ ብዙሕ ነገራት ኣሎ፣ ክትሰምዑ ትክእሉ ኣለኩም። ኣይትጻረፉ። ንምንታይ ትጻረፉ? ኣነ ገርመን፣ ኣይትጻረፉ። ኣነ እኮ እምህረኩም እየ ዘለኹ። ኣነ እቲ ኢንፎርሜሽን ዝፈለጥኮ እህበኩም ኣለኹ። Thank you very much ኣየድልየናን እዩ፣ ወይ ከዓ thank you very much ክጠቕመና እዩ፣ ወይ ከዓ ትወፁ። ያ፣ ኦኬ። ሕጂ ንምንታይ ከምኡ ኢለ? እቲ ረፈረንስ ኣነ ዝዛረቦ ዘሎ ረፈረንስ ንዓኻ ክቡኻ ዩኒቨርሲቲ ከይድካ ግን ኣክሰስ ነቲ ዓበይቲ ላይብረሪ ድሕና ኣለካ ክትረኽቦ ትኽእል ኢኻ። ኣነ ቅድሚ ሕጂ ገሊፀልኩም ነይረ እየ። ንዓና ደይህቡና ኢንፎርሜሽን ኣሎ ምሽ? ንዓና ነቶም ደቆም ከማኒ ካብ 6000 ንላዕሊ ብፍፁም እቶም ፕሮፌሰራት፣ ቶፕ ፕሮፌሰራት ንላዕሊ ኣይህብዎምን እዮም ኣክሰስ። ኖ። ከምዚ ዋላ ኣብ መሬት ክትኩዕት ከማን 6 ሜትሮ ንታሕቲ ክትኩዕት ኣይትኽእልን ኢኻ። እዚኣ ፍለጥዋ። ኦኬ፣ ያ። ኦኬ፣ ኩሉ ናይ ዓለም መጽናዕቲ ኢለኩም እየ። ኦኬ፣ ኣብ ሓንጎልና ዋህዮታት፣ ኦኬ፣ ዋህዮታት መጀመርያ ድቂ ተዛሪበለ። ቆርበትና ትሹ፣ ናይ ቆርበትና ትሹ ሪፔር ዝገብር መለነን። መለነን ድሕን ደይብልካ እቲ ናይ ቆርበትና ትሹ ብስነ ስርዓት ክብል ኣይኽእልን እዩ። ምክንያቱ ዳትስ ዋይ ለምፂ ንሓደ ሓደ ሰባት ለምፂ ድሕዞም ተረጊሞም ይብልዎም። ትርጉም ኣለዎ ንምንታይ ተረጊሞም ድብሎም። ምክንያቱ እቲ ሕብርኻ ድሕን ከይዱ፣ ኦኬ፣ ምስ ፀሓይ ፈጣሪት እያ ስለ ዝበሃል ዝነበረ ቀደም፣ ምስ ፀሓይ ክስታይ ርክብ የብልካን ማለት እዩ ኢሉ ስለ ዝኣምኑ እዮም እምበር፣ እንዳ ዓበየ ሰብ፣ ኦኬ፣ ሕብሩ ይጠፍእ እዩ። ሕብሩ እንዳሃሰሰ እዩ ዝኸይድ። እቲ መለነን እንዳጠፍአ እዩ ዝኸይድ። ዋላ ዳየትና ከማነይ ከምቲ ንእሽተይ ኮንካ ጎበዝ ኮንካ ትበልዖ ብዙሕ ነገራት ኣይትኽእልን ኢኻ። ምስ ዓበኻ ዝተወሰነ ውሕድ ስለ ተእቱ ከማነይ እቲ ቦዲ ብዙሕ ኣይረክብን እዩ፣ ብዙሕ እንታይ ይበሃል ከብል። ስለዚ እንዳጎደለ እንዳጎደለ እቲ መለነን ይኸይድ እዩ። ሽዕኡ ብዙሕ ዓይነት ሕማማት ከማን ይረኽበካ እዩ። ከምዚ ፓርኪንሰን ዲዚዝ ገለ መለታት ዝበሃል ብብዝሒ ኣብ ጸለምቲ ዘለዉ ኣይርከቡን። እቲ ዝወሓደ መለነን ዘለዎም ግን ይርከብ እዩ። ሕጂ ለምፂ ከዓኒ እቲ መለነን ምኻድ ማለት እዩ። ዋላ ሓንቲ ከም ምርጋም ገለ መለታት ኢሎም ከም ሕማቕ ይብሉ እምበር ኣይኮነን። ጥራሕ እቲ እንታይ፣ ሕጂ ማይክል ጃክሰን ምስኪናይ ከምኡ እዩ ነይርዎ። ለምፂ ስለ ዝነበሮ እዩ እምበር ክፅዕዱ ደልዩ ዋላ ገለ መለታት ኣይኮነን። ግን ካብ ፓቺ ፓቺ ዝኸውን ኣብ ርእሲኡ ከዓኒ ብዙሕ ብዙሕ ነገራት በብኡ ስለ ዝረኽቦ፣ ሕማቕ ነገራት ስለ ዝረኽቦ ዝነበረ ኢሉ ኣፃዕድይዎ። ምስቲ ደርፊ ኣጋጭም ከም ካልእ ተጠቂሞምሉ እቶም ደዋፍሮ እምበረ፣ ለምፂ ማለት ከምኡ መለነንካ ምጥፋእ ማለት እዩ። ብዙሓት ሰባት ዋላ ንኣሽቱ ከምኡ ይረኽቦም እዩ። ግን ሕማቕ ሽም ስለ ዘሎ ብዙሕ ነገራት ኣሎ ንሕና ብደይ ምፍላጥ ወይ ከዓኒ ብሚስኣንደርስታንዲንግ፣ ትርጉም ኣለዎ ግን ብሚስኣንደርስታንዲንግ ዝሰሓትናዮ። ብድኾነ ሕጂ እዚ ናይ ቆልዓን ናይ ትሹናን ነቲ ናህና DNA ጅና ንኸይንኣርግ ከማነ ይከላኸለልና። ሕጂ ንኣብነት ይብሉ ብላክ ዳዝን ክራክ፣ ብላክ ዶን ክራክ ይብሉ። ድሕን ብላክ ኮንካ ከምዚ ናይ ባርያ ከማን ባርያ ኣይኣርግን ይብሉ ኣብ ዓድና። ባርያ ፀርፊ ይኮነን። ባርያ ክኾርዕሉ እዮም፣ ንሕና ኢና ኣቢልናዮ እምበር ባርያ ፀርፊ ይኮነን። ባርያ ክራክ እቲ ቆርበቱ ኣይኣርግን እዩ። ምክንያቱ ደይኣርግ ባርያ ስለ ዝኾነ፣ የስ ባርያ ስለ ዝኾነ ብዙሕ መለነን ስለ ዘለዎ፣ ብዙሕ መለነን ወዲዛ መሬት ስለ ዝኾነ ቀንዲ። ኦኬ፣ ሕጂ ኣብ ሓንጎልና ኣብቲ ዋህዮታት እንዲ ዝበሃል፣ ኣብቲ ዋህዮታት ከዓኒ ነቲ ደምና ብፅቡቅ ብስነ ስርዓት ከይሓፍዝ ብስነ ስርዓት ራን ክገብር ይሕግዘና እዩ። ኦኬ፣ ስለዚ ጥዑያት ሙሉኣት ፎኪስ ነብስና ተሳዕሳዕና ፅቡቅ ኩሉ ዝገበርናዮ ፅቡቅ ንኹን። ምክንያቱ ምዛ መሬት ቲዩ ስለ ዝኾንና ርክብ ብዙሕ ስለ ዘለና ማለት እዩ። ኦኬ፣ ቆርበትና ኢለ DNA ናትና ክዕርየልና ክእል እዩ። ኣይንኣርግን፣ ዝነውሐ ዓመታት ንፀንሕ፣ ነብስና ንኽእል፣ ስጋዕ ንኣርግ፣ ሽንትና እንዳኸዓና ብሰላም ክንነብር ንኽእል ኢና። ብዙሕ ነገራት ጥቕምታት ኣለዎ። ያ ክብል ፈቱ። ኣካላትና ብስርዓት ትሰርሕ። ዋላ ኣሪግና ከለና፣ ዋላ ኣእምሮና፣ ዋላ እቲ ካብ ፓርኪንሰን ካብ ብዙሓት ምቅላዕ ንድሕን ማለት እዩ። ኦኬ፣ ኦኬ፣ this is done. ኦኬ፣ ዝያዳ መለነን እንተለና ዓይንና ብናዊ ይኸውን። ኦኬ፣ እንተወሓደ ከዓ ቀጠልያ ይኸውን። ስለዚ ቀጠልያ ዝዕንቶም ፅቡቅ ማለት ኣይኮነን፣ ውሒድዎም ኣሎ። ከምኡ እውን ናይ ፀጉሪ ዝያዳ መለነን ድሕን ኣለና ፀሊም ይኸውን። ኦኬ፣ ድሕን ውሒዱና ብራውን እንዳፃዕደወ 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 ይኸይድ። ኦኬ፣ መለነን ደምና ከም ሓፊስ፣ እወ፣ እዚኣ ተዛሪበላ እየ። ቀይሕ፣ ኣብቲ ቀይሕ ደምና ኦክሲጅን ብስነ ስርዓት ገይሩ ከሕልፈልና፣ ከተሓላልፈልና ይኽእል እዩ። እዩ ስርሑ እዩ ዝገብረልና። ብዙሕ ኣሎ፣ እሱ ጥራሕ ኣይኮነን ጥቕሙ፣ ብዙሕ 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 እዩ። ግን እዚ ቁሩብ ሰምራይዝ ገይራ ኣምፅዮ እምበር መለነን ህይወት እዩ። መለነን ህይወት እዩ። ኤኒወይ፣ ግን እዚ እቲ ንፈልጦ ኢለ ኣምፅዮ ማእታን እንታይ እያ ትዛረብ ዘላ ከይትብሉኒ ከም ኩሉ ግዜ። ኦኬ፣ ኦክሲጅን የመሓላልፈልና። ኣብዚ ውሽጢ ኤሌክትሪክ ኣሎ። እዚ ኣይረኣይኒ፣ እዛ ድገለጽኳ እየ። ኣብ ውሽጥና ኤሌክትሪክ፣ ንሕና ኤሌክትሪክ ኢና። ኣነ ኩሉ ግዜ ድብል፣ ንሕና ነፍስና ድሕን ናይ ብሓቂ ተጠቂምናሉ፣ ብዙሕ ነገር ክንገብር ንኽእል ኢና። ብዙሕ ነገር ዘድንቐና ኣሎ፣ ከምዚ ገብሩ፣ ከምዚ ገብሩ፣ ከምዚ ገብሩ። ነፍስና ካልእ ገብር፣ ነፍስና ቅድሚ ሕጂ ገሊጸዮ ኣለኹ። ድሕን ሞባይል ምሽ ኣለና፣ ገለገለ ሰባት ነታ ሞባይል ቴሌፎን ጥራሕ እዮም ዝድውሉላ። ንእሽተይ ተነፊዖም ይስእሉላ። ንእሽተይ ተነፊዖም ቴክስት ይገብሩላ። ኦኬ፣ ግን እታ ቴሌፎን ብዙሕ ነገር እያ ትገብር፣ ብዙሕ ነገር ኣብኡ ውሽጣ። ሕጂ ኸዓ ነፍስና ኸዓ ከምኡ። ኦኬ፣ ገለ ሰባት ጥራሕ መጺና፣ በሊዕና፣ ወሊድና፣ ቤተክርስትያን ድዩ መስጊድ ተመላሊስና ንመውት። ከምኡ ማለት እዩ። ግን ድሕን ዐሪኻ ነፍስና ተጠቂምናሉ፣ እቲ ናትና ህዋሳት፣ እቶም ኤሌመንት ብዙሕ ነገር ክንገብር ንኽእል ኢና። ንኣብነት ነታ ቴሌፎን ካልኩሌተር ኣለዋ። ካልኩሌተር ክትገብረላ ትኽእል፣ መንገዲ ክትመርሓካ ትኽእል፣ ብዙሕ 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 ነገር። ነፍስና ከማን the same thing፣ መንገዲ ክመርሓና ይኽእል እዩ። ድሕን ጽቡቕ ብየማን የለን ብጸጋም ኪድ ክብለና ነፍስና። This is fact። ብዙሕ ነገር ኣሎ፣ ግን ካብ ነፍስና ኣብ ነፍስና ኣይቀረብናን ኣለና። ብሕልፊ ብሕልፊ ንዓና ኣብ ነፍስና ንኸይንቀርብ እዚ ክሉ ውግእ፣ ከምኡ ኸዓ ኣብ ኩሉ ዓለም ውግእ፣ ኣብ መዓንጦም ዘሎ ውግእ ኣሎ ኸዓ፣ ኬፍ ዝህቦም ውግእ ክገብሩ ጥራሕ፣ በቃ ትስኢሎም ክዋግኡ ጥራሕ ዝደልዩ ሶሳይቲ ኣለዉ። ገሊኦም ከዓ ትስኢሎም ከዓ ክሓርሱ ዝደልዩ ሶሳይቲ ኣለዉ። ኦኬ፣ ሓደ ኢና ክብል ሰብ የብሉን፣ ሓደ ይኮና፣ ብግልፂ ኣሎ። ኦኬ፣ ሰባት ኣሎ፣ ንሕና ኩልና ሓደ ኢና ይብሉ። ኖ፣ ሓደ ይኮናን፣ ሓደ ክንኮን ኣይንኽእልን ኢና። ክልተ ኣሕዋት ሓደ ክኾኑ ይኽእሉን እዮም። ኤኒወይ፣ ኦኬ፣ እየ ካርቦን 12፣ ኦኬ፣ ሽዱሽተ፣ ሕጂ ሪሊ ክንፈልጥ ክንክእል ኣለና። ባዮሎጂ ደፅንዑ እዚ ንዓታቶም ፒናትስ እዩ። ነዞም ፈራሓት ግን ዋላ እዚ ዓይነይ፣ እዚ ናይ ልቼ፣ እዚ ናይ ስቱዲዮ ልቼ ሲ ኣብ ዓይነይ ወፂኡስ ሓደ ዓይንኻ ፍርሒኒ ኢሉኒ። ሕጅስ ብጣዕሚ ፍርሒ ሕማቕ እዩ፣ ብጣዕሚ ሕማቕ እዩ። ብሕልፊ ድሕን ኣብ ኤሮጳ በይንና ንቕመጥ ኣለና። ንእሽተይ ፍርሒ እንደገና ንእሽተይ ፍርሒ እንደገና ንእሽተይ ፍርሒ እንደገና ንእሽተይ ፍርሒ ዓቢ ፍርሒ ኮይኑ ሓንጎልና ዝፃወተና። ክንፈርሕ የብልናን፣ ካብ ነብስና ክንፈርሕ ኣለና፣ ክንፈርሕ የብልናን። ኤኒወይ፣ ኣነ ከዓሲ ደፍርሕ ሰብ ኣይኮንኩን። ኣነ ዝተምሃርክዎ ወይ ሪሰርች ዝገበርክዎ እየ ድምህር ዘለኹ። ንኩሉ ክኸውንም ኣይኽእልን እዩ። ጌና ደፍርሕ ኣይተዛረብኩን ዘለኹ። ኤኒወይ፣ ካርቦን 12 እዚ ጉግል ክትገብርዎ ትኽእሉ ኢኹም። ካርቦን 12 ኣብቲ ውሽጡ እንታይ ኣሎ? ኦኬ፣ ሽዱሽተ ፕሮቶን፣ ሽዱሽተ ኒውትሮንን ሽዱሽተ ኤሌክትሮን። እዚ ኣብቲ ውሽጢ ይርከብ እዩ። እዚ ኣብ ውሽጢ ኩሉ ሰብ ኣሎ። እዚ ኣብ ኩሉ ውሽጢ ሰብ ኣሎ። ኦኬ፣ ሕጂ ብኡ ኣነ ክብለኩም ከለኹ ካብ ነብስኹም ፍርሑ፣ ኣብ ውሽጥና ስለ ዘለና። ከምታ ቴሌፎን፣ ሕጂ እታ ቴሌፎን ጥራሕ ክድውለላ ድሕን ሓደ ሰብ ድፈልጣ መፂ ስኢሉላ ትስንብድ። ንምንታይ ትስንብድ? ኣይትሰንብድ። ኦኬ፣ ኣርእየኒ ከመይ ጌርካ ኢኻ ስኢልካ የላ እዚኣ ሞባይል? ኣነ ከዓኒ እዛ ናተይ ሞባይል ክስእለላ ስለ ደለኹ። ኦ፣ ወረጋ ኣሎ ከማኒ ካልኩሌት ትገብር፣ መንገዲ ትነግረካ፣ ብዙሕ ነገር ስቶር ከማን ኣብኡ መሰጅ ክትፅሕፍ፣ ቆፀራታትካ ክትፅሕፍ ኢሉ ሕጂ ዝያዳ ነግረካ ናይታ ቴሌፎን፣ ከምኡ ድማ ከዓ ናይ ነፍሲ። ከምዚ ኣነ ብዙሓት ሰባት ኣለዉ፣ ግን ክሓስሩ ክፅረፉ ኣይደልዩን እዮም። ብሕልፊ ብሕልፊ ንወለዲ ኣይፅረፍን እዩ፣ ብስርዓት ዝዓበየ ንወለዲ ኣይፅረፍን እየ ድብል። ኤኒወይ፣ ናብ ስርሐይ ክምለስ። ኩሉ ነገር፣ ናብ ስርሐይ ኢለ፣ ስርሐይ ንዓኻትኩም ንኸረድእ ድዩ ዋላ ንዓኻትኩም ኢንፎርሜሽን ንኽህብ እዩ? ስርሐይ ኢለዮ ምሽ? ኦኬ፣ ኩሉ ነገር ኤሌክትሮማግኔቲክ ኣለዎ። እዚ እዩ ዘራኽበና። ካብ ነፍስና ተርሒቕና ግን ንቑረፅ። ያ፣ ኤሌክትሮማግኔቲክ፣ ኦኬ፣ ክንሪኦ ኣይንኽእልን ኢና፣ ግን ኤሌክትሮማግኔቲክ ኣለና። እዚ ኣይረኣይን እዩ። ኦኬ፣ ሕጂ ንኣብነት ኣነ ሽኮሪና ወዲ ክሓልፍ ድሕን ርእዮ፣ ድሕን ደስ ኢሉኒ፣ እሱ መፂኡ ኣነ ክስቶ እየ፣ ኣነ ደስ ይበልኪ ገለ ኣይኮነን ኢሉኒ። ገለ ነገር ኣባይን ኣብቲ ሰብ ዘሎን፣ ኦኬ፣ ተጋጢሙ ኣሎ። ኦኬ፣ ዳትስ ዋይ ምስቴን ፕላኔታት፣ ምስቲ ታይም፣ ምስቲ ናተይ ፊሊንግ፣ ናቲ ሰብ፣ ኤኒዌይ፣ ገለ ነገር ሲ ይጋጠም። ኦኬ፣ እቲ ኣባይ ደሎ ኩሉ ግዜ ኣብ ኩሉ ሰብ ኣብ ኩሉ ፍጥረት ኣሎ። እዚኣ ክንፈልጥ ዘለና። ኣነ ቅድሚ ሕጂ ተዛሪበ እየ፣ the 100 monkey። ኦኬ፣ ኣብቲ ኣብ ውሽጠይ ዘሎ ኣብ ኩሉ ሰብ ኣሎ። ሕጂ ብኡ እሱ ድሕን የብልናን፣ ክንዘራረብ ክንረዳዳእ ኣይንኽእልን ኢና። ዋላ ምስ ካልእ ሰብ ደይንፈልጦ ፍቕሪ ክሕዘና ኣይክእልን እዩ፣ ወይ ከዓ ክንጸልኦ ኸማነይ። ንሓደ ሓደ ሰባት ዋላ ሓንቲ ደይገበሩና ኣብኡ ከሎ ርኢናዮም ንጸልኦ። ኦኬ፣ ካልኦት ይብሉ ፕሪቪየስ ላይፍ ንፋለጥ ነርካ ገለ ይብሉ። ብዝኾነ ግን እቲ ፍቲ ውሽጢ ዘሎ ገለ ነገር ሕጂ ዘዘክር ገለ ነገር የዘክረካ ወይ ገለ ነገር ኢንቮክ ይገብረልካ፣ ወይ ትፈትዎ ወይ ትጸልኦ። ከምዚ ሕጂ ኣነ ኣብዚ ሰባት ኣለኹም፣ ምሽ እቲ ትፈትዎ ናተይ ዘረባ እንዳላዕለ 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 ከይዱ፣ ምክንያቱ እቲ ፍቲ ውሽጥኹም ደሎ እቲ ኣነ ዝዛረቦ ፍቲ ውሽጠይ ደሎ እንዳተሰማምዐ ስለ ዝኸደ እዩ። ትጸልኡ ንኸ ኣለኹም ናይ ግድን እዩ። ገለ ነገር ኣነስ ኣባራቢረልኩም ኣለኹ ንዓኻትኩም፣ ከም ገለ ደየሐጉስ ነገር ብጣዕሚ ጽቡቅ እዩ። ሕጂ እዚኦም ሳይኮሎጂ ዘጽንዑ እዚ ከምዚ ኣነ ድሕን ገለ ኢሉ ወይ ሓደ ሰብ ድሕን ገለ ኢሉ ድሕን ሓሪቕካ ገለ ነገር ኣለካ ማለት እዩ። ካብ ቁሲልካ ትገድፎ ፋይንድ ኣውት ግበር፣ ኣረጋግጽ እንታይ እዩ ኮይነ ኣነ ከምዚ ኮይነ ኢልካ እዮም ዝብሉ። ንነብስኻ ክትሓዊ፣ ኩሉ ሰብ ንነብሱ ንክሓዊ እዩ። ኦኬ፣ እዚኣ ወዲአያ ኣለኹ። This is very፣ እዚኣ ብጣዕሚ ሲሪየስ እያ። እዚኣ ኣክኖሎጅ ክንገብራ ኣለና። ኦኬ፣ ማእታን ክንፈልጥ። ሕጂ ንኣብነት ኣነ ኢለ ኣብዚ ዘሎ ሕጂ ኩነታት ናይ ኤርትራ ኩሉ ሰብ ኣብኡ ከሎ ኩሉ ሰብ ወይ ሕማቅ ተሰሚዕዎ ኣሎ፣ እንታይ ይካየድ ኣሎ፣ ፍርሒ ስለ ዘለና ዓድና ከይትጠፍኣና እዚ ኩሉ ሰብ ጠፊኡ ሕጂ ክጠፍእ ኩሉ ሰብ ፍርሒ ኣሎ። ሕጂ እቲ ስኒት ሓደ ዓይነት ሓሳብ ኣለና፣ ኩልና ተፈላለና ኢና፣ ግን ሓንቲ ዓይነት ሓሳብ ኣለና። ኣብዚ ድሕን ጸኒሕና ዝኾነ ነገር ክንቅይር ንኽእል ኢና። ኦኬ፣ ብዘይ ዋላ ሓንቲ ከይገበርና ግን እዚ ምስጢር እዚ ካባና ርሒቑ ኣሎ። ግን ኩነታት ይፍጠር እዚ መጽእ። ኦኬ፣ እዚኣ ደገለጽኳ ንዕኡ እያ። ኦኬ፣ ንናይ ኤርትራ ኢለ ኣነ ንኹልና ስለ ደረኽበና እምበር ዋላ ኣብ ዓለም ሰላም ክርከብ ኩሉ ሰብ ድልየት እዩ፣ ግን ቢዚ ስለ ዝኸውን ኣብ ሓደ ፎከስ ክገብር ኣይክእልን። ሕጂ ግን ናይ ኤርትራ ግን ኩሉ ሰብ ፎከስ ገይሩ ኣሎ። እዚ ነገር እዚ ጌጋ እዩ፣ ንሕና ደስ ኣይብለናን እዩ። ንምንታይ ገለ ዘይንገብር ነገራት ይመጽእ ኣሎ። ሓቂ ኢኻ፣ ምክንያቱ ኩሉ ሰብ ተሻቒሉ ኣሎ። እንታይ እዩ ዝኸውን ዘሎ? ሕጂ ኣብ ሓደ ኣለና ማለት እዩ። ሕጂ እቲ ኣብ ውሽጢ ዘሎ ኣብቲ ስለ ዘሎ፣ ኣብቲ ስለ ዘሎ፣ ኣብቲ ስለ ዘሎ ኮኔክትድ ንኸውን ኣለና። ኦኬ፣ በዚ እዩ መብዛሕትኡ ነገራት ዝስራሕ ዝነበረ ቀደም። ብሕልፊ ኣብ ናትና ኤርያ ብፋይቲን ኣይኮነን፣ ኣብ ሓንጎል እዩ ዝስራሕ፣ ፕራክቲካል ይኸውን። ምክንያቱ እዚ ንነብሮ ኢሉዥን እዩ። ኤኒወይ፣ ዳሕራይ መዓልቲ ብኢሉዥን ክዛረብ ክእል እየ፣ ግን እዛ ትመጽእ ዘላ ቆሪፀኩም፣ እዛ ትመጽእ ዘላ ደድሕሪ እዚኣ መለነን ናይ እንታይ ይበሃል ክትከውን እያ፣ ናይ ቅንኢ ፒስ ዋን ዝበሃል ሓቲቱ ሪኮስት ገይሩ። ሶ ንዓኣ ቅድሚ ድሕሪ እዚኣ እቲኣ ናይ ቅንኢ ክትወፅእ እያ። ኦኬ፣ ሶ ንምንታይ ከምኡ ኢለ ኣለኹ? ብድኾነ ክንምለስ ናብዚ እንታይ ይበሃል መለነን ብስርዓት ተሰሪሑ ዕድሜና ተዛሪበ እየ ይነውሕ፣ ኣይንኣርግን፣ ኣዕፅምትና ድልዱል ይኸውን። ሕጂ ዝበለፀ ኣዕፅምቲ ዘለዎም ኣብ ዓለም ጸለምቲ ዝኾኑ እዮም፣ ዝደመቑ ሕብረተሰብ እዮም። ኦኬ፣ ዝያዳ መለነን ድሕና ኣለዎም እቲ ኣዕፅምቶም ድልዱል ይኸውን፣ ምክንያቱ ናይ ፀሓይ ሰባት ስለ ዝኾኑ። ናይ ፀሓይ ሰባት፣ ንሕና ናይ ፀሓይ ንኣምን፣ ናብ ፀሓይ ወርሽፕ ይገብሩ ዝብሉ ዝነበሩ ኡስ ኢልካ ኣይኮነ። ናይ ፀሓይ ሰባት ኢና ንሕና፣ ኣብ በረድ፣ ካብ በረድ ኣይኮናን። ኦኬ፣ ካብ ፀሓይ ከይዶም ተሰዲዶም ንነዊሕ ንሚልዮናት ዓመታት ኣብ በረድ ዝነበሩ፣ ዋላ እቲ ስትራክቸር ናይ ብሬኖም ዝተቐያየረ ኣለዉ። ኦኬ፣ ድሕራይ መዓልቲ ብኦም ክንዕልል ንኽና። ግን እዚ መለነን ድልዱል ትኸውን፣ ኩሉ ነገርካ ድልዱል ይኸውን፣ ቆርበትካ ድልዱል ይኸውን፣ ዓፅምትኻ ድልዱል ይኸውን፣ ስንኻ ድልዱል ይኸውን፣ ኣዕንትኻ ድልዱል ይኸውን። ስጋዕ ዋላ 90 ገይረን ዓይነን ኦኬለ ይገብራን እየን። ያ፣ ሓቂ ወላ ሓሲ እምበር ኦኬለ ምገበርና ነርና። ብዙሕ ኦኬለ ሰብ ኣይገብር ነይሩ፣ ኣነ ረእይኒ። ብዝኾነ ሰብሲ ጥቕሚ ኣለዎ እዚ ቫይታሚን ዲ ካብ ፀሓይ ዝርከብ ማለት እዩ። ኦኬ፣ ኣብ ዓለም ህቡባት ብስፖርት፣ ኣብ ዓለም ህቡባት ኢልኩም ሕጂ ኣነ ፌመስ ብል ነይረ፣ ህቡባት እዩ ዝበሃል ኢልኩምኒ። Thank you very much። ነትኹም ኢሎም ዝፀሓፉለይ ሪኢኹም ንመሃር ኣለና። ድህብ ወሃብ። ኣብ ዓለም ህቡባት ብስፖርት፣ ሳዕስዒት፣ ለባማት ከዓኒ ለባማት። ኦኬ፣ ንኣብነት ኤርትራውያን ክንደይ ግዜ ብሓደ ዓሌት ተቐጥቂጦም ኣለዉ፣ ግን ኤርትራውያን ለባማት እዮም። ፎርጊቭ ይገብሩሎም፣ ይቕረ በሃልቲ እዮም፣ ይቕረ ብሎ። እዚ መለነን ድሕና ኣለካ እዩ ከምኡ ክትገብር ትኽእል። መለነን የብልካን ወይ ጎደሎ መለነን፣ ብጣዕሚ ጎደሎ፣ ይቅረ ኣይትብልን ኢኻ። ሕነ ኢኻ ትፈዲ። ይቅርታ በሃልቲ ኣፍቀርቲ ከዓ መሬት፣ ምስ መሬት ከዓ ርክብ ኣለዎም። ኣብ ኣፍሪቃ ኩሎም ሓረስቶት ምስ መሬት ዓቢ ፍቕሪ ኣለዎም። ምኽንያቱ ፈልጡ እዮም፣ መሬት ትህቦም፣ መሬት ደቆም ተዕብየሎም፣ ኩሉ መሬት ትህቦም። ንመሬት ክብረት፣ ንመሬት ብዙሕ ኣሎ እምበር፣ ቀላሚጦሳት ዋላ ገለመለ ቆራሪፆም ወይ ከዓኒ ኣዳቒሎም ቀላሚጦስ ኣየፀልልዎን እዮም። ነታ መሬት ፈሓሒሮም ፈሓሒሮም ዲስተርብ ኣይገብርዋን እዮም፣ ኣይፀቁዋን እዮም። ደም ፔትሮል ናይ መሬት ሕጂ ከዓ ካልእ ከይብል እምበር ከም ደም ናይ ሰበይቲ ፅግያት እዩ። ኦኬ፣ ድሕን ሰበይቲ ፅግያታ ነቒፁ ክትወልድ ኣይትኽእልን እያ። ንመሬት ከዓ ከምኡ እዮም ዝገብሩ። ሕጂ ይፈላለዩ እዮም። መን እዮም ከምዚ ዝገብሩ ዘለዉ? ንዓኻትኩም ሆምወርክ ገዲፈልኩም ኣለኹ። ኦኬ፣ እዚኣ ተወዲኣ ማለት እያ። ዝያዳ መለነን ናይ ጥንቲ የዘክረካ፣ ብውሑድ ሓይሊ ሓይሊ ትፈጥር። እዚኣ ከዓ ገይረላ ኣለኹ ንክገልፃ ማለት እዩ። ንኣብነት ኣብ ኤርትራ፣ ንኤርትራ ድብል ኣነ ኤርትራዊ ስለ ዝኾንኩ፣ እዚ ትምህርቲ ከዓ ንኤርትራዊ ስለ ዝኾነ ረፈረንስ ከዓ ትብሉኒ። እዚ ኩሉ I don't know እንታይ ረፈረንስ ንዓኻትኩም። This is ፋክት ረፈረንስ ኣብ ናታትኩም ዕድመ። ኣብ ኤርትራ ተጋደልቲ፣ ኦኬ፣ ኣብ ናይ ገድሊ ኤርትራ ብጣዕሚ ውሑድ እዮም ዝበልዑ ነይሮም። ኦኬ፣ ብዛዕባ ከይበላዕካ ምንባርም ኣሎ። ውሑድ ይበልዑ ነይሮም፣ ጥዕንኦም ሰማይ ይበፅሕ ነይሩ። ኦኬ፣ በቲ ንእሽተይ ኤነርጂ ከዓኒ ብዙሕ ዓይነት ስራሓት ማሽን ዘይሰርሖ ስራሕ ሰሪሖም። እዚ መለነን ኣብ ድሕን ውሕዲ መለነን ኣለካ፣ እዚ ክትገብር ኣይትኽእልን ኢኻ። ኦኬ፣ እዚ ከዓኒ እኒሄለኩም ዝያዳ መለነን ዘለና ብውሕድ ኤነርጂ ብዙሕ ነገራት ነድምዕ እያ ትብል፣ ገሊፀ ኣለኹ። ኩሉ ነገር ካብ ጸልማት ጥርሑ ይመጽእ። ሰማይ ጸልማት እዩ። ኩሉ ነገር መሬት ጥራያ ነበረት፣ ጸልማት ነበረ ዝብል ኣሎ ኣብ መጽሓፍ ቅዱስ። እዚ ብጣዕሚ ንሕና ዘይገልጹልና ኮይኖም እምበር ኣብኡ እዩ ዘሎ እቲ ምስጢራት። ሃህ ኢልና ክንሪኦ ድሕን ኮይና ኣነ ክሰርሖ ክእል እየ። እዚ ግን እቲ ሰብ ክንዲ ኦኬ የቐኒየለይ ኢሉ ዝቅበለካ፣ ዋላ ከምዚ ረፈረንስ ኣብ ናቱ ላይፍ ረፈረንስ እንዳሃብካ ጸርፍታትን ዘለፈታትን ብጣዕሚ ጽቡቅ ኣይኮነን። ነቲ ናትካ ቫይብሬሽን ዳውን እዩ ዝገብሮ። ግን ዝበለጸ መስለኒ ብኡ ንሕና ክንፋላሰፍ ኣለና። ምክንያቱ ንዓና መውሓሲ ንዓና ስለ ዝኾነ ንሕና ድሕን ነቂሕና ደቅና ከዓ ይቕነቕሑ። ደስ ይብሎም ከማን ካብ ኣብ ዘይኮነ፣ ብሓይሊ ዝተቐጥቀጥካሉ ዝተዋሃብካዮ ትቅበል ናትካ እንዳፈለጥካዮ እንዳረኣኻዮ ድመስለካ እዩ ከዓ እንዳ ኮይኑ እንዳተሰማዓካ ኣብ ውሽጥኻ ከተእትዎ ከለኻ እንዳተሰማዓካ ቁኑዕ በቲ ብልምዲ ኮንዲሽኒንግ ዝኾንካዮ፣ ኣብኡ ፍሪዝ ክትከውን ጽቡቅ ኣይኮነን። ምክንያቱ ኣነ ብኮንዲሽን ተዛረብኩ ነዚ እየ፣ ግን ነቲ ሓንጎል ኣብቲ ኮንዲሽን ዝኾኖ ኣብኡ ኣውፂኻ ኣብቲ ቁኑዕ ከተእትዎ ትኽእል። ግን ስራሕ የድሊ። ክፉት ከዓ ክትከውን፣ ክፉታት ክንከውን ክንክእል ኣለና። እምበረይ ሪዋየር እዮም ድብልዎ። ዋየር ምሽ ኣሎ፣ ሪዋየር ትገብሮ። ሕጂ ኣብቲ ደይኮነ ዋየር ድሕን ኮይኑ ቆልዓ ከለኻ ብጣዕሚ ከቢድ እዩ። ብሕልፊ እንደገና ኮንዲሽን፣ ኣነ ኢለኩም እየ ነቲ ከልቢ ናይ ፓቭሎ ዶግ ዝበሃል ኣምፅአ ሪአኩም ነይረ ኣብቲ ናይ ቀደም። እታ ቃጭል ክሰምዕ ከሎ እዩ እዚ ጥፍጣፍ ዝመልኦ ስጋ መሲልዎ። ምክንያቱ ኮንዲሽን፣ ክላሲካል ኮንዲሽኒንግ ይብልዎ። ሕጂ ኣዝየ ምንታይ ትበሃል ዘላ? ኣነ ሓደ ብሓደ ኣርእየኩም እየ። ከድኩም ረእይዎ ኣብቲ ናይ ቀደም። በብሓደ፣ በብሓደ፣ በብሓደ ምፀለኹ ማእታን ክንምዕብል። ኣነ ካብ ታሕቲ እዩ ኣምፅአኩም። ኦኬ፣ እንዳላዓልና፣ እንዳላዓልና ክንከይድ ኣለና። ናይ ብሓቂ እዚ ኣነ ዝብሎ ክርዳእኩም ድሕን ኮይኑ እቲ ናይ ቀደም ቪድዮ ድሕን ርኢኹሞ ጽቡቕ እዩ። ሽዑ ካብቲ ግብረ መልስኹም ኣበይ ከም ዘለኹም ርአ ከዓኒ ኣነ፣ ኦኬ፣ እዚኣ ተድልያ፣ እዚኣ ተድልያ፣ እዚኣ ተድልያ ይብል። ሕጂ ብዙሕ ይዛረብ ኣለኹ መስለኒ። ኣበይ በፂሐ? ኦኬ፣ ኩሉ ነገር ካብ ጸልማት ኢለኩም እየ። ካብ ጸልማት ጥርሑ ሰማይ ኢለኩም እየ። ጠፈር ጸልማት እዩ። ፉል ኦፍ ኢንፎርሜሽን፣ ምሉእ ኢንፎርሜሽን ዘለዎ። ኣነ ዝብለኩም ካበይ ኢኺ ተምፅኦ ኣዜብ ናትኪ ፍልጠት ካብኡ። ግን ትኣምኑኒ ኣይክትኣምኑንን ኢኹም። ኣነ ኦኬ፣ ተማሂረ ኣለኹ ኢለኩም እየ፣ ተማሂረ ኣለኹ። ግን እቲ ኦርጋኒክ ኖሌጅ ዝበሃል ነገር ኣሎ። እንታይ ማለት እዩ ኦርጋኒክ ኖሌጅ ኢልኩም ኣቦታትኩም፣ ኣቦሓጎታትኩም፣ ምናልባት ኖት ኣቦታትኩም፣ ኖት ኣቦሓጎታትኩም፣ ግን ቅድሚኦም ዝነበሩ ኦርጋኒክ ኖሌጅ እዩ ነይርዎም። ካብኡ ድመጽእ ቅድሚ ሕጂ ተዛሪበሉ እየ። ቮርቴክስ ድሕን እቲ ሓንጎልኩም እዚ እሲሉ ከምዚ፣ ከምዚ፣ ከምዚ ድሕን ተሪፉ፣ እቲ ደይኮነ ድሕን ኣጥፊእኩሞ፣ ሓንጎልኩም ክፉት ይኾን። ዳውንሎድ፣ ዳውንሎድ ምሽ ትገብሩ ኢኹም። ኦኬ፣ ዳውንሎድ ትገብሩ ካብቲ ሆል ኢንፎርሜሽን ደሎ ናይ ሙሉእ ዓለም ድደለኹሞ ከተውፅኡ ትኽእሉ። ድደለናዮ፣ ድደለናዮ፣ ድደለናዮ ኢንፎርሜሽን ከነውፅእ ንኽእል። ግን እቲ ኢንፎርሜሽን ኣምፂና ኣብዚ ድሕን ኣውሪድናዮ ግን ሰብ ክቕበሎ ድዩ? በብንእሽተይ ግን ሰብ የውፀሉ ሕጂ ሰዓቱ ስለ ዝኾነ። ኤኒወይ፣ ሕጂ ኩሉ ነጊረ ኣለኹ። መለነን ጋዝ እዩ፣ ፈሳሲ እዩ፣ ክሪስታል እዩ። ኣብ ሓደ ቦታ፣ ኣብ ሓደ ግዜ ኣብ ክልተ ቦታ ኣሎ። ኦኬ፣ ኣብ ክልተ ቦታ ኣሎ። ኣብ ሓደ ግዜ ኣብ ሓደ ግዜ ኣብ ክልተ ቦታ ይርከብ። ኣስተውዕሉ። I'm gonna repeat this, okay? ምክንያቱ እዚኣ very important እያ። ኦኬ፣ መለነን ጋዝ እዩ። ኦኬ፣ ጋዝ ትፈልጥዎ ኢኹም፣ እዚ ጋዝ። ኦኬ፣ ፈሳሲ እዩ ከዓ፣ ሊኩድ እዩ። ምሽ ኣብ ደምና ኣትዩ ነቲ ኦክሲጅን የተዓራርየልና እዩ። ጋዝ እዩ ከዓኒ፣ ክሪስታል እዩ ከዓኒ። ኦኬ፣ እዚ ነገር እዚ ኣብ ሓደ ግዜ ኣብ ክልተ ቦታ ርከብ። ዓንቶይ እንታይ ኢለ፣ ሓደ ሰብ ክሓልፍ ከሎ ሽኮሪና ወዲ ክሪኦ ከለኹ ደስ ክብለኒ ይኽእል እዩ። ምክንያቱ እቲ ናተይ ኣባይ ደሎ ኣብኡ ሓደ ነገር ኣብ ክልተ ቦታ ክኸውን ከም ዝኽእል እዚ ክንፈልጥ ክንክእል ኣለና። ማእታን ጻዕዳ ሰብኣይ ውሓስና ከይንብል። እዚታት ድሕን ፈሊጥና ንሕና ፓወርፉል ብምስሊ ፈጣሪ ተሰራሕና ኢና። ኣነ ክዓቢ ረብን ኢለኩም እየ። ረቢ ፈልጥ፣ ፈጣሪ ፈልጥ እዩ ነይሩ። ኣነ እዚ ዮስ ማርያም ዮሴፍ ክበሃል ሰራሕተኛታት ዝመጻ ካብ ጎረባብትና እየን ድብልኦ ነይረን። ዮስ ማርያም ዮሴፍ እብላ ነይረን። ከምዚ ኡፕስ ድብል ንሕና ክንወድቕ ከሎ ከምኡ እዩ ነይሩ። ኣይ፣ ከምኡ ኣይነበረን ኣባና። ኣነ ክዓቢ፣ ኣነ ኢለኩም እየ፣ very bright person እየ ነይረ። ብጣዕሚ ጥምት እየ። ሕጂ ከምኡታት ዝበሃል ነገር የለን። እዚ ፍሉያት ሰባት እዮም ከምኡ ዝብሉ። ፈጣሪ ረቢ። ኦኬ፣ ኣባጅጎ ቅድሚ ሕጂ ተዛሪበሉ ኣለኹ። ሕጂ እዚ ስልጣነ እዚ ንኽርሕቕ ኩሉ ግዜ ንዓና ዝተዳኸምናዮ ብጎረባብትና ዳኣተወ እዩ። ንዓታቶም ከማኒ መሳኪን የዳኽምዎም እዮም። ኦኬ፣ ንሳቶም ተዳኺሞም፣ ኦፍ ኮርስ እሶም ደኺሞም እስክብሉ ኣይኽእሉን እዮም። ንዓና ጎዳ ንሕና ከዓ ተቐበልቲ ንኸውን። ሕጂ እዚ ክንሰርሓሉ ክንክእል ኣለና። ኦኬ፣ እምበር ኣነ ክዓቢ ስእልታት ኣይነበረ፣ ጥቕስታት ነጊረኩም እየ። ስእልታት ኣይነበረ፣ ዋላ ገለ ኣይነበረ። ኖ፣ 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 ኖ። እንተሰቐሉ ንዋት ነቲ ዝጥቀምሉ ምሽ ንዓመታ ን10 ዓመት ዝመፅእ ዘሎ፣ ነታ መዓልቲ ነታ ግዜ እቲኣ ከማን ብዙሕ ኣየቀምጡን እዮም፣ ኣይዓቑሩን እዮም ኣሕምልቲ ዋላ ገለ መለ። ሸዓ ከይዶም መፂኦም ጠጢቖም በሊዖም ፅባሕ tomorrow is another day። ፅባሕ ካልእ መዓልቲ እያ፣ ናይ ነብሳት መዓልቲ እያ። ብጣዕሚ ፍልይ ዝበለ ህዝቢ እዩ ነይሩ። ዋላ ኣነ ክዓቢ ድሕሪ እቲ ጭንቂ ዘምፆ ክኸውን ይኽእል እንዲ ትምእካብ ሽግር ኣይኮነን፣ ግን ንሕና ክንነቅሕ ክንክእል ኣለና። ኦኬ፣ ንሕና ክንደይ ዕድመ እዩ ዘለና ኣብዚ? ከመይ ኮይንና ኢና ክንነብር ንኽእል? እንታይ እዩ እዚ ኩሉ ድወርደና ዘሎ ክንፈልጥ ክነላሊ ማእታ ስሱዓት ድሕን ኮይና። ኦኬ፣ እቲያ መሬት፣ ኣነ ብመሬት ተዛሪበኩም እየ፣ ናታ ኩሉ ነገር እያ ትወስድ፣ ፀወታ የለን መስለልና ንሕና። መታለሊ ከዓ ነገራት ኣሎ። ኣይትመልከቶ ብልጭልጭ ዓለም ዝብል ዝመዝሙር ትፈልጡ? ኣይትመልከቶ ብልጭልጭ ዓለም ከም ሰበይቲ ሎጥ ከይትብል ህልም። ንሕና ቆልዑት ኮይና ዝንደርፎ ነርና። ኦኬ፣ ከምኡ እዮም ድስንቑና ነይሮም። ኦኬ፣ ምሽ እዚ ሕጂ ፋሽናት መፂኡ ዘሎ ጥዕና ዘይህበን ንዓታትን ንዓታቶም ጥዕናኻ ንዓኻ ደይህብ ምቅላል፣ ምቅላል፣ ሃይማኖታት ምቅላል፣ ሰባት ምቅላል፣ ዓድታት ምቅላል፣ ህዝቢ ምቅላል ብጣዕሚ ኣምላኽ ዘይፈትዎ። ኣነ ኸ፣ ኣነ ኣምላኽ ትኣምኒ ዲኺ? ሓንሳብ ፅቡቅ ትዛረብ ገለ ኣምላኽ ኣምን እየ፣ እዚ ሲካ ፋሽን ግን ኣይኣምን እየ። ኤኒወይ፣ ፕላስ ኣብ ነፍሰይ ግን እተኣማምን እየ፣ ምክንያቱ ፈልጥ እየ ፅባሕ ንጎ ፀሓይ ከም ትመፅእ፣ ኦኬ፣ ከም ዝበርህ።